ማሕበር አክሲዮን ማይክሮፋይናንስ አደዳይ ብፍላይ መነባብሮ ደቂ ኣንስትዮ ትግራይ ንምምሕያሽ ዝተጣየሸት ኮይና ኣብ ዝሓለፉ 11 ዓመታት ንኣስታት 60,000 ዓማዊል ልዕሊ 2 ቢልዮን ብር ብምልቃሕ ጸገሞም ኣብ ምፍታሕ ትረባረበላ አደዳይ ማይክሮፋይናንስ ደቂ ኣንስትዮ ጥራይ ብውልቀ ፍቃድ ንግድን ተወሳኺ ውሕስነትን ካብ 60,000 ክሳብ 120,000 ብር ንምልቃሕ ዘኽእል ኣሰራርሓ ዘተኣታተወት ኮይና መናእሰይ ወነንቲ ሰለስተ እግረን ተሽከርከርትን ክኾኑ እናገበረት እያ ብተወሳኺ ካብ ዝተለመደ ኣሰራርሓ ወጻኢ ብሼር ሰርቲፊኬት ብዕቋር ባንክን ሊብሬ መኪና ንምልቃሕ ዘኽእል ኣሰራርሓ እውን ኣተኣታትያ ኣላ አደዳይ ማይክሮፋይናንስ ዓማዊል ኣብ ዝኾነ ጨንፈር ክጥቀሙ ዘኽእል ናይ ኮር ባንኪንግ ቴክኖሎጂ ብምዝርጋሕ ግልጋሎት ኦንላይን እናሃበት ትርከብ ኣብ አደዳይ ይዕቆሩም ኣብ አደዳይ ይለቅሑም አደዳይ ማእገር ህዝቢ ትግራይ ማሕበር አክሲዮን ማይክሮፋይናንስ አደዳይ እቶም ብአብዑር ዝሓርሱ መሬት ከለሳልሱ ዓመት ጽዒሮም ፍርያት ከሓፍሱም ድኻም እምበር ዓውድስ ፈኺሶም ደጊምስ ሶናሊካ ኣለኩም ንአብዑርን ኣርዑትን ዝዕርፍ ሓረስታይና ካብ ድኽነት ዘናግፍ ምህርቲ ክስስን ክብልሓፍ ሶናሊካ ትራክተር ካብ ቴክሃፍ ካብ 20 ክሳብ 125 ጉልበት ፈረስ ዘለወን ኣናእሽተይን ዓበይትን ትራክተራት ሶናሊካ ዓሚቑ ዝሓርስ ማሕረሻም ኣተኣማማኒ መኸስከሲ ካብ 30 ክሳብ 60 ኩንታል ዝሽከም ተስሓብ ዘለወን ምስ ኩሉ ኣቀማምጣ መሬት ዝሰማምዓ ነዳዲ ዘይበልዓም ንዓቕሚ ገባር ኣብ ግምት ዘእተዋ ኣብ ዝተደለየ ስፍሓትን ዓይነት ሓመድን ብዘይ ምንም ጸገም ዝሰርሓ ሶናሊካ ትራክተራት 4 ግዜ ተሓርሶ ትኽእል ኢኻ ብብዕራይ ናይ መኪና ሓደ ግዜ ተሓርስኻዮ ድሕሽ እዩ ስለዚ ብኡ መጠን ድማ እትጠሊ ዳውሽ ተስልዳኣት ናይ መኪና ማሕረስ ኣብ ምህርቱ ድማ ይፈርዩ ድሕሽ ይኾን ማለት እዩ ብተወሳኺ ሶናሊካ ትሬሸር ዘመናዊ መውቅዒ እኽሊ ዲጋጋም ኣብ ዕዳጋ ኣቕሪብና እኽልን ሓሰርን ብቐሊሉ ዝፈሊ እንተደሊኹም ብሞተር ወይ ድማ ምስ ትራክተር ተገጢሙ ዝሰርሕ ትሬሸር ዘመናዊ ዲጋጋም ዝተማልአን ኣተኣማማንን መለዋወጢ ኣቕሓም ናብ ዘለኹሞም ዋጋ ብደረጃ ኢትዮጵያ ዝሽየጠሉ ከም ዘለዋ ንዝበለጸ ሓበሬታ መቐለም ፊት ንፊት ደደቢት ማይክሮፋይናንስ ኣብ ዘሎ መርአይ ማእኸል ይሕተቱ ድኻም ነኪዩ ፍርያት ዘሰስን ሶናሊካ ትራክተር ምስትሬሸር ካብ ቴክሃፍ ሓላፍነቱ ዝተወሰነ ውልቀ ማሕበር ኾነ ነይ መልከዐኛ ሁሉ ዳሃረፎ ባልዕ ማለት ዓዝሙ ይሕልፎ ትገነ ድሕሪት መከራ ሓረሙና 5-6 ወቕት ኣዝመራ ለንግን መስገን ፈጣሪ يقربوا تفوت محاري هبنا إلى مزمان مهرتي يلي قبل بتمث مواتي تبهان النور عدي ولا كخوني إبوي تابنا كولا دينكو الكاقادن كات انت بسأل حمزان جبار باسكها مسارن دس بحري تورواري دراماتو بحيل وراري بلن ما يوم ودهم مصوا قال قدامن أب عينا يا أوام كلام بتحدار زناب حدار أي ولد أنا ورأنا أزمرات محر انت دينك حبنا قدموا أوادي بسأل حنقموا زمان بدام صوم الصارحي يبدلوا بمرزنا فحي كتابة بمرات بسناوي يبزبانو تاف الصلة هماي تيتعانت عرفة وقرات حمد كون أصوروا بساعات بحادة جيس بالع مكل خال كاب فري كاب بصحة أخال بقدم مكلت أف عودي شمات اتخاك أتد عدي بحيل سبقوا هندايرون بحر دورد أنا زوانو حزخا خد بركا دعدخا عجودو دقرقو داكاشاخا لمن أداي تبير قبرنا مكانايزيشن خزوانا أنبتا تيمسي تيورره سياقتو زناب تيدنبره دانبتا يزنابي مدحانتهم مكانايزيشن إمساتهم حزب لاتشن عجن برا بري مرحوت مسي هم حباري ولا حادث الرئي براري هربين إيها قبرنا ولا بقنا أو مصواي وانا بيدخونه داد حاركا صوا دارغانا يدفسسار حشوا أنبتا يزنابي بقنا مختاتي مدحانتهم دኦም عقل بسانه دخنا ناس درا سوء قدمه حنت كي تقارني سان مختات ميكانايزيشن ردا اباب الحات اكو تግራይ ትሆንያ ዓዲ ጽጋብ ካርባታት ወጽ ከም ምዝጋብ አታ ትግራይ ደም ማህምጠነ ለጋስ እዱ ማህብተይ ሰልቼ
استي تمسكن ولد فتاريان بطاي حزلنا توراري خوني منهي دزراينه هم اديت يابلو يسمعنا هذا الناس منو ازمرانا دعدي ولو ጋዜጠኛ ካሕሳይ ግደይ ማሕበር አክሲዮን ማይክሮ ፋይናንስ አደዳይ ብፍላይ መነባብሮ ደቂ ኣንስትዮ ትግራይ ንምምሕያሽ ዝተጣየሸት ኮይና ኣብ ዝሓለፉ 11 ዓመታት ንኣስታት 60,000 ዓማዊል ልዕሊ 2 ቢልዮን ብር ብምልቃሕ ጸገሞም ኣብ ምፍታሕ ትረባረበላ አደዳይ ማይክሮ ፋይናንስ እንደቂ ኣንስትዮ ጥራይ ብውልቀ ፍቃድ ንግድን ተወሳኺ ውሕስነትን ካብ 60,000 ክሳብ 120,000 ብር ንምልቃሕ ዘኽእል ኣሰራርሓ ዘተኣታተወት ኮይና መናእሰይ ወነንቲ ሰለስተ እግረን ተሽከርከርቲ ንክኾኑ እናገበረት እያ ብተወሳኺ ካብ ዝተለመደ ኣሰራርሓ ወፃኢ ብሼር ሰርቲፊኬት ብዕቋር ባንክን ሊብሬ መኪና ንምልቃሕ ዘኽእል ኣሰራርሓ እውን ኣተኣታትያ ኣላ አደዳይ ማይክሮ ፋይናንስ ዓማዊል ኣብ ዝኾነ ጨንፈር ክጥቀሙ ዘኽእል ናይ ኮር ባንኪንግ ቴክኖሎጂ ብምዝርጋሕ ግልጋሎት ኦንላይን እናሃበት ትርከብ ኣብ አደዳይ ይዕቆሮም ኣብ አደዳይ ይለቅሑም አደዳይ ማእገር ህዝቢ ትግራይ ማሕበር አክሲዮን ማይክሮ ፋይናንስ አደዳይ እቶም ብአብዑር ዝሓርሱ መሬት ከለሳልሱ ዓመት ጽዒሮም ፍርያት ከሓፍሱም ድኻ መንበር ዓውድስ ፈኺሶም ደጊምስ ሶናሊካ ኣለኩም ንአብዑርን ኣርዑትን ዝዕርፍ ሓረስታይና ካብ ድኽነት ዘናግፍ ምህርቲ ክስስን ክብልሓፍ ሶናሊካ ትራክተር ካብ ቴክሃፍ ካብ 20 ክሳብ 125 ጉልበት ፈረስ ዘለወን ኣናእሽተይን ዓበይትን ትራክተራት ሶናሊካ ዓሚቑ ዝሓርስ ማሕረሻም ኣተኣማማኒ መኸስከሲ ካብ 30 ክሳብ 60 ኩንታል ዝሽከም ተስሓብ ዘለወን ምስ ኩሉ ኣቀማምጣ መሬት ዝሰማምዓ ነዳዲ ዘይበልዓም ንዓቕሚ ገባር ኣብ ግምት ዘእተዋ ኣብ ዝተደለየ ስፍሓትን ዓይነት ሓመድን ብዘይ ምንም ጸገም ዝሰርሓ ሶናሊካ ትራክተራት 4 ግዜ ተሓርሶ ትኽእል ኢኻ ብብዕራይ ናይ መኪና ሓደ ግዜ ተሓርስካዮ ድሕሽ እዩ ስለዚ ብኡ መጠን ድማ እቲ ጠሊ ዳውሽ ተስልዳኣት ናይ መኪና ማሕረስ ኣብ ምህርቱ ድማ ይፈርዩ ድሕሽ ይኾን ማለት እዩ ብተወሳኺ ሶናሊካ ትሬሸር ዘመናዊ መውቅዒ እኽሊ ዲጋጋም ኣብ ዕዳጋ ኣቕሪብና እኽልን ሓሰርን ብቐሊሉ ዝፈሊ እንተደሊኹም ብሞተር ወይ ድማ ምስ ትራክተር ተገጢሙ ዝሰርሕ ትሬሸር ዘመናዊ ዲጋጋም ዝተማልአን ኣተኣማማንን መለዋወጢ ኣቕሓም ናብ ዘለኹሞም ዋጋ ብደረጃ ኢትዮጵያ ዝሽየጠሉ ከም ዘለዋ ንዝበለጸ ሓበሬታ መቐለም ፊት ንፊት ደደቢት ማይክሮ ፋይናንስ ኣብ ዘሎ መርአይ ማእኸል ይሕተቱ ድኻም ነኪው ፍርያት ዘሰስን ሶናሊካ ትራክተር ምስትሬሸር ካብ ቴክሃፍ ሓላፍነቱ ዝተወሰነ ውልቀ ማሕበር